በስመ አብ ወወልድ ወመንፈስ ቅዱስ አሃዱ አምላክ አሚን። በክርስቶስ ክርስቲያን በወልድ ወልዳን በመንፈስ ቅዱስ መንፈሳውያን ዝተሰመኹም ህዝበ እግዚአብሔር ኣምላ ዓለም ኮይንኩም ነዚ ድምፂ እዚ እትሰምዑ ብጎይታ ብኢየሱስ ክርስቶስ ፍፁም ሰላም ንዓኹም ሰላም ይኹን። ኣማላድነት ናይ ኣዴና ቅድስት ድንግል ማርያም ኣይፈለየኹምን ይፈለየናን። በረኸት ናይ ቅዱስ ጳውሎስ ምስ ኩልና ይኹን። ሕጂ ድማ ቀፂልና እነቕርቦ ብዛዕባ መስዋእቲ ቅዱስ ጳውሎስ ክኸውን እዩ። ቅዱስ ጳውሎስ ኩሉ ግዜ ከም እንፈልጦ ዕለት ሓሙሽተ ሓምለ ምትረተ ርእሱ ወይ ድማ ብሰማዕትነት ዝሓለፈሉ ወይ ዝተሰውኣሉ ዕለት ስለ ዝኾነ ብዛዕባ ናይቲ መዓልቲ እቲ ክንዘራረብ ኢና። እግዚኣብሄር ንዓይ ዝዛረብ ልሳን ንዓኹም ድማ ዝሰምዕ ዝነልበ ንክበኩም እግዚኣብሔር ቅዱስ ፍቃዱ ይኹን። ሎም መዓንቲ ኣተኩርና ንሪኦ ኣብ ኣገልግሎት ዘይኮነ ኣብ ዜና መስዋዕቱ እዩ። ብዛዕባ ናይ ኣፀዋውዕኡን ናይ ኣገልግሎትን ድማ ኣብ ዝመፅእ ግዜ ከም ፍቃድ እግዚኣብሄር ክንዘራረበሉ ኢና። ሎሚ ግን ብቐጣታ ኣብ ናይ ዜና መስዋዕቱ ኢና ክንዘራረብ ንመበገሲ ኮነና ድማ ካብ መልእኽቱ ናቱ መልእኽቲ ዝኾነ ካብ ኣብ መልእኽቲ ዕብራውያን ናብ ዕብራውያን ኣብ ዝፅሓፎ ኣብ ምዕራፍ 13 ካብ ፍቕዲ 7 ዘሎ ብምግባር ብዛዕባ ዜና መስዋዕቱ ክንዘራረብ ኢና። ሕራይ እምበኣር ኣብ ዕብራውያን ምዕራፍ 13 ካብ ፍቕዲ 7 ዘሎ ማለት እዩ፣ ነቶም ቃል ኣምላኽ ዝሰብኩልኩም መራሕትኩም ዘክርዎም ከመይ ኢሎም ከም ዝነበሩን ከም ዝመቱን ኣስተውዒልኩም ኣሰኣሰር እምነቶም ሰዓቡ። ኢየሱስ ክርስቶስ ሎምን ትማልን ንዘለኣለምን ንሱ እዩ ብምባል ናብ እስራኤላውያን ወይ ናብ ዕብራውያን ፅሒፉሎም ነይሩ። እዚ ትምህርቲ እዚ ንኩልና ዝጠቅስ ወይ ድማ ዝተንክፍ ስለ ዝኮነ ፅቡቅ ጌርና ክነስተውዕሎ ይግባእ። ኣሰር ኣቦታትኩም ሰዓቡ፣ ኣቦታትኩም ከመይ ከም ዝሓለፍዎ ተኸታተሉ፣ ከምቲ ኣማውቶኦም ምቱ ብምባል ቅዱስ ጳውሎስ ይነግረና። ኣብዚ ኣሕዋት ቅዱስ ጳውሎስ ኣማውተ ቅዱሳን ነቢያት ብስነ ስርዓት ይፈልጥ እዩ። ብሕጊ ኦሪት ሊቅ ስለ ዝነበረ ኦሪትን ነቢያትን ብስነ ስርዓት ዝተረድአ ብሕጊ ኦሪት ድማ ቀነእ ዝነበረ ኣቦ እዩ። ስለዚ ክዛረብ ከሎ እንታይ ኢሉ? ኣብ መትከል ኣቦታትኩም ነበሩ፣ ታሪኽኩም ፍለጡ፣ ኣቦታትኩም ከመይ ከም ዝሓለፍዎ ከመይ ከም ዝመቱ ተመራመሩ፣ ተመሃሩ፣ ተረድኡ እሞ ከምቲ ኣማውተኦምቱ ይብለና። ስለዚ ንሕና ድማ ካብዚ ዓንቀፅ እዚ ተበጊስና ኣቦታትና መን እዮም፣ ከመይ ከ ነይሩ ሂወቶም፣ ኣብ መወዳእታኦም ከ ከመይ መይቶም ክንርኢ ይግባእ። ኣብዚ ሓለፈ ብዛዕባ መስዋእቲ ቅዱስ ጴጥሮስ ተዘራሪብና ነርና። ንሱ ካብቶም ኣቦታትና ሓደ እዩ። ቅዱስ ጳውሎስ እውን ንቅድሚኡ ዝነበሩ ኣቦታት ከም በዓል ካህን ዘካርያስ ስለ እምነቶም ስለ እግዚኣብሔር ኣብ ቤተ መቅደስ ዝሕረዱ ብሰማዕትነት ዝሓልፉ ንዚኦም ርእዎም ነይሩ እዩ። ስለዚ ንሱ ንዖም ክርኢ እንከሎ ንዖም ርእዩ መስዋእቲ ክስዋእ እንከሎ ንሕና ድማ ንበዓል ቅዱስ ጴጥሮስ ንበዓል ቅዱስ ጳውሎስ ርኢና ብኣሰሮም ክንክተል ብመንገዶም ክንጓዓዝ ኣሰሮም ማውትኦም ክንመውት መታን ኣቐዲሙ ነጊሩና ነይሩ። ስለዚ ንሱ ግን ልክ በቲ ዝተበገሰሉ ዕላማ ሓንቲ ንሓዋሮም
ዝተበገሰሉ ዕላማ ስጉኡ ዝቐበፀሉ ዕላማ ስለ ክርስቶስ ሓንቲ ዝተወፈየሉ ዕላማ ክሳብ ሞት ድልው ኮነ። ንሕና ድማ ደቁ ስለ ዝኾንና ብወንጌል ዝወለደና ብወንጌል ዝፈረየና ደቁ ስለ ዝኾንና ንኣቦና ድማ ክንመስል ይግባእ። ወዲ ጅግና ጅግና እዩ ዝኸውን፣ ወዲ ሰረቐ ግን ኣቦ ስርቂ ስለ ዝምሃሩ ሰራቂ እዩ ዝኸውን። ስለዚ ኣቦታትና ጀጋኑን እምነት ጀጋኑን ዕላማ ስለ ዝኾኑ ኣብ ቅድሚ ኣላውያን ነገስታት ብሰፍ ተቆሪፆም ስለ እምነቶም ከም በዓል ቅዱስ ጆርጅስ፣ ከም በዓል ቅዱስ ፊቂጦር፣ ከም በዓል ቅዱስ ቴዎድሮስ ክተ ቁፅሪ የብሎምን ኣቦታትና እኮ ቁፅሪ የብሎምን ዕዉታት ኣቦታትና ቁፅሪ የብሎምን። ስለዚ ደቂ እዚኦም ኢና ደቂ ቅዱስ ጳውሎስ ኢና ደቂ ሃዋርያት ኢና ደቂ ቅዱስ ጴጥሮስ ስለ ዝኾንና ኣስረ ኣቦታትና ክንስዕብ ይግባእ። ሰባት ክሰርቁ ኣብ ሰበይ ትማቶም ክሰርቁ ካ ሰባት ይቕተሉ፣ ክሰርቁ ሰባት ይግረፉ፣ ከደናግሩ ሰባት ኣብ ወንጀል ይኣትዉ፣ ይእሰሩ፣ ይግረፉ፣ ስለ እምነትካ ምግራፍ፣ ስለ እምነትካ ሽግር ምፅጋብ፣ ከም ፍቓድ እግዚኣብሔር ስለ ክርስቶስ ሽግር ምፅጋብ ግን ክብሪ እዩ። ስለ ክርስቶስ ሽግር ምፅጋብ ግን ክብሪ እዩ። ድሕሪ ብዙሕ ገድሊ፣ ድሕሪ ብዙሕ ተልእኾ፣ ድሕሪ ብዙሕ ስራሕ ክሳዱ ንሴፍ ብፍቓዱ ክብከል ኢና ንሪኦ። እስቲ እውን ክዛረብ ከሎ ሓደ ቃል ተዛሪብ እዩ። ግዜ እንዳኣኸለ ይመፅሎም ዝነበረ ግዜ ዕድሚኡ እንዳኣኸለሉ ይመፅሎም ዝነበረ ግዜ ተልኡኸይ ፈፂመ እየ እምነተይ ድማ እንታይ ኢለ ኣፅኒዐ እየ ኣኸሊል ዓወተይ ድማ ተዘጋጅለይ ኣሎ ብምባል ምሂሩና ኸደ። ስለዚ ደቂ ቅዱስ ጳውሎስ ስለ ዝኾንና ንቅዱስ ጳውሎስ ብተወሰነ መልክዑ ብሙሉእ ኣካል ክንመስሎ ይንኽእልን ብእምነት እኳስ ክንምሰሎ ብመስዋዒት ኣይትረፈና ብእምነት እምነትካ ብምፅናዕ ንስኻ ብምዃን ንስኻ ኮይንካ ምንባር ኣብ ሕቑፈ ቦታትካ ምንባር እዚኣ እንተኽኢልናያ ንዓና ዓብዪ መስዋዕት እዩ። ኣብ ሰዓት እዙ መስዋዒት እንበለደም ይበሃል። መስዋዒት ዘበደም ዓቕምና ኣይኮነን ኣይንበፅሖና። ስለዚ ታዝወሓደት ኣብ እምነትካ ፀኒዕኻ ምንባር እዚኣ እንተኽኢልናየ ኣብዚ ዘመን እዚ መስዋዒት እያ። ብሓንቲ ኣፅናፋዊትን ሃዋርያዊትን ዝኾነት ኦርቶዶክስ ተዋህዶ ቤተ ክርስቲያን ፀኒዕኻ ምንባር ኣብዚ ዘመን እዚ መስዋዒቲ ህዝበ ክርስቲያን ዓብዪ መስዋዕቲ ብእውነት ካብዚ ዝዓቢ መስዋዕት የለን። ሰባት ብገንዘብ ብቤተሰብ ብዕርክነት ብግሩብ ብኸባቢ ብዞባ ብኩሉ ነገር ተበሊዖም ተመቃቂሎም እምነቶም ኣጥፊኦም ኣብ ሓሸውያ ኣትዮም ኣብ ዘለዉ ግዜ ኣብዚ ሰዓት እዚ እምነትካ ቀጥ ኣቢልካ ኣብ ቦታትካ ኣብ እግረ ቦታትካ ኮፍ ኢልካ ምርካብ መስዋእቲ እዩ። መስዋእቲ እንበለ ደም ደም ዘይብሉ መስዋእቲ። ስለዝኾነ ንቅዱስ ጳውሎስ ብእምነትና ክንመስሎ ቁሩብ እምነተይ ኣፅኒዐ እየ ትብል ጭርሖ ወይ ዘረባ ክንክእል ኣመታት
እምነተይ ኣጽኒዐ እየ ኣብ እምነት ኣቦታተይ ቀጥ ኢለ እየ ኣብ እምነት ወልድ ዋህድ ቀጥ ኢለ እየ። እዚኣ ዓባይ ጸጋ ስለ ዝኾነት እዚኣ ክንክእላ እግዚኣብሔር ይሓግዘና። ስለዚ እምበኣር ናፍቲ ታሪክ ክንከይድ ዜና መስዋእት ናይ ቅዱስ ጳውሎስ ከመይ ተሰዊኡ ብዛዕባ ኣፀዋውዕኡ ኣመጣጽኡ ናብ ክርስትና ኣብ ዝመፅእ ግዜ ፈሊና ኣርቂቕና ክንዛረቦ እግዚኣብሔር ይሓግዘና። ሕራይ እምበኣር ናብ ታሪክ ንኣቶ ጳውሎስ ማለት ብርሃን፣ ምሩፅ ኣቕሓ ወይ ምሩፅ ገንዘብ፣ ምዑዝ ልሳን ወይ እውን ጥዑም ልሳን ማለት እዩ። ነገዱ ካብ ነገድ ብንያም ውሱን ሃገረ ስብከት ስለ ዘይነበሮ መልእኽታቱ ንመልከት። ቅዱስ ጳውሎስ ግን ውሱን ሃገረ ስብከት ኣይነበሮ። እንተሪእናዮ መልእኽታቱ ናብ ብዙሕ ሃገራት እዩ ደብዳቤታ ዝፅሕፍ። 14 መልእኽታት ኣብ መፅሓፍ ቅዱስ ተፃሒፎም ዘለዉ፣ ኣብ መፅሓፍ ቅዱስ ዘይተፃሓፈ መበል 15 እውን ኣለዎ። እዚ መፅሓፍ እዚ ኣብ ደብረ ቢዘን ይርከብ። ካብኡ ሓደ ጥቕስ ከውፃልኩም መዝሙር ኣሎ ይዝመር እዩ። ወሪድየ ብሄሮ ሮሜ ርኢክዋ ለቤተ ክርስቲያን ወኣፍቀርክዋ ዝብል ናብ ትግርኛ ተተርጉሙ ዝዝመር መዝሙር ኣሎ። እዚ መዝሙር እዚ ቅዱስ ያሬድ ዘሚርዎ እዩ። ቅዱስ ያሬድ ግን ካብዚ መፅሓፍ እዚ ኣምፂዎ። ሓደ ግዜ ግርም ዝብለኒ ኣባ ኣድሓኖም ካርዲናል ኣባ ኣድሓኖም ዝበሃል ኣብ ከረን ናይ ካቶሊክ ቤተ ክርስቲያን ኣገልጋሊ ዝኾነት መፅሓፍ ኣውፅኢ ነይሩ። እታ መፅሓፍ እንታይ እያ ትብል? ኦርቶዶክሳውያን ንኣምላኽ ኣይፈልጥዎን ንቤተ ክርስቲያን ኣይፈልጥዎን። ኣብዚ ፅቡቅ ኣሎ ንቤተክርስትያን ኣይንፈልጣን እጅ እውን ተዋህዶ ቤተ ክርስቲያን መናእሰያት ይኹኑ ኣቦታት ክንደይ ፐርሰንት ንቤተ ክርስቲያን ኣይፈልጥዋን። እንተዝፈልጥዋ ነይሮም ፍቁድ ኣዳራሻት ናይ መናፍቃን ክልእል ኣይንበሉን። ዝስሕቱን ዝወድቁን ዘለው ኦርቶዶክሳውያን እዮም። ትኽክል ኣሎ። ዚ ነቲ እወ እወ እዩ ዜሮ ስም ኦርቶዶክስ እዩ። ኣፍሉጡ ግን ዜሮ እዩ። ፍቁዱ እንዳተዓንቀፈ መፃወቲ ኮይኑ ዘሎ ከዓ ዝኾነ ሰብ ዘላግፀሉ ዝፃወተሉን እዩ። ወለዶ ኮይኑ ዘሎ ዘመን እዚ ከዓ ተዋህዶ ኦርቶዶክስ እዩ። ናይ ኳተሊ ካብ ጠንጢኣት ይፈልጥ ክንስም ዘይኸውን እዚ ፅቡቅ ኣሎ። ንቤተ ክርስትያን ኣይንፈልጣን ኣይነንብብና። ንዛር እምበር ኣይነንብብን። ንውርድ ጥራይ እምበር ኣይነንብብን። ዘየንብብ ሰብ ካበይ ከምፅእ ፍልጠት? ኣንባብ ሰብ ይፈላጥ ወሬ ከማና የለን። ፍልጠት ግን ዜሮ። 5 ዓመት ናይ ዶክትርና ዝተምሃረ ሓደ ሰብ ኣብ መወዳእቱ ተመሪቁ፣ ብዲፕሎም ተመሪቁ፣ ብድግርታት ተመሪቁ ዋና ናይ ኦፕሬሽን ክእለት ዘለዎ ሓኪም እዩ ዝኸውን። 5 ዓመት ተማሂሩ ወይ 6 ዓመት ተማሂሩ ዶክተር እዩ ዝኸውን። ናይ ኦፕሬሽን ክኢላ፣ ናይ ፋርማሲስት ክኢላ እዩ ዝኸውን። 30 ዓመት ኦርቶዶክስ ኮይኑ ግን ሓንቲ ዕታ ይምልስን። ኣይገርመኩምን? 30 ዓመት ኦርቶዶክስ እዩ፣ 30 ዓመት ተዋህዶ እዩ፣ ተሓቲቱ ግን ኣይምልስን። ፅንሑ እስኪ ክሓቲት እዩ ሓተት እንተሓቲቶ ሞ ፅንሑ እስኪ ሓቲቶ ክመፅእ ዝብል 30 ዓመት ሙሉእ
ኦርቶዶክስ ተዋህዶይ ሸይ መضحك ዘገር በቃ አስሐቅ ጉዳይ አስሐቅ ነገር። ስለዚ ተዚየም ቢብካ ክትፈልጥ ኣይትኽእልን መፃወቲ ኢኻ ትኾን ሽዑ ዝመፀ ሰብ ናብ ዝኾነ ኣዳራሽ ገልደፍ ዘብለካ ፍቅድ ገልደም ዝብል ዘሎ ከዓ ተዋህዶ እዮም ደቂ ተዋህዶ እዮም። ስለዚ ፍልጠት የድሊ ንቤተ ክርስቲያን ኣይፈልጥዋን ክብል እንከሎ እዚ ሰባክ እዚ ብመፅሓፍ ደረጃ ክቕምጦ እንከሎ ትኽክል ኣሎ። ሓንቲ መዓልቲ ኣብ ዓመት ትንሳኤ ኣብ ቤተ ክርስቲያን ይርከቡ ሽዑውን ድቃስን ምንባሃቁን እዮም ወረሻ ከይተረፈ እዮም ባሃቁን ይድቅስን እዮም ዝፈልጥዎ ነገር የለን። ትኽክል ኣሎ እዚ ትኽክል ኣሎ። ነቲ እወ እወ እዩ ጉድለትና ክንስከም ይግባእ። 30 ዓመት ሙሉእ ተዋህዶ ተባሂሉ ሓንቲ ሕቶ ክምለስ ኣይክእልን። ታራ ሰብ ሓቲትዎ ፅንሕ እስኪ ክኸይድካ ሓትት እዩ ዝብል 30 ዓመት ምሂርካዮ ኮይኑ እንታይ ይፀገም? ተዚ ኣንቢብካ ከምኡ ውፅኢቱ። ስለዚ ክንዲዚ ዝኣክል ብመፅሓፍ ደረጃ ገይሩ ንደቂ ተዋህዶ ክልሕፆም እንከሎ ትኽክል ኣሎ፣ ትኽክል ፅቡቕ ኣሎ። ስለዚ ኣብቲ ቃልስ እንታይ ውፅኢ ማለት እዩ? ናይ ቅዱስ ጳውሎስ ኣብ መፅሓፍ ቅዱስ ዘየለኮ እዩ። ኣብዚ ኣብ ኢድና ዘሎ መፅሓፍ ቅዱስ ዘይተሓተመ ወይ ዘይረኽቦ ቃል ካበይ ኣብ ደብረ ቢዘን ጥራይ ዝርከብ ወይ እውን ኣብ ገዳማ ጥራይ ዝርከብ መበል 15 መልእኽታት ናይ ቅዱስ ጳውሎስ ካብ ይጠቅስ? እታ መፅሓፍ ረኺብዋ ኣይኮነን ካብ ቅዱስ ያሬድ ይወሲድዋ። ቅዱስ ያሬድ ዘሚርዋ እዩ ወሪዴ ብሔረ ሮሜ ርኢክዋ ለቤተ ክርስቲያን ወኣፍቀርክዋ። ቅዱስ ጳውሎስ ናብ ሃገር ሮሜ ወይ ድማ ናብ ዓዲ ጥልያን ብውሕድ ክልተ ግዜ በዚ ሜዲተራንያን ባሕሪ ዝበሃል በዚ ፀሊም ባሕሪ ብኡ ገይሩ ተንቀሳቂሱ እዩ ኣትዋይ። ስለዚ ንዛ ዝሰበኻ ሮማ ብክርስትና ምስ ኣመነት ናብ እስያ ምስ ተመልሰ ናይዛ ከተማ እዚኣ ድሃይ ነይርዎ፣ ናይታ ቤተ ክርስቲያን ድሃይ ገይሩ ድሃይ ሓቲቱ ፅቡቅ ነገር እሞ ብጣዕሚ ፅቡቅላ ብስነ ስርዓት ክርስትና ይኸይድ ኣሎ ፅቡቅቲ ማሕበር ኮይና ኣላ እግዚኣብሔር ዝቕበሎ ኣገባብ ጌራ ትጓዓዘላ ኢሎም በቃ እህርፍ ኣቢሎሞ እዚኣስ ማእሴ ክሪያ እንዳበል ክሳ እህሪፎሞ ኣቦታትን ሃዋርያት ብፅቡቅ ክርስትና እዮም ዝሃርፉ። በቃ ክርስትያን ኮይንካ ዘገርም ኣገልግሎት፣ ዘገርም ፍቅሪ፣ ዘገርም እትሕግጋዝ፣ ዘገርም ሕብረት ክኾነሎም ከሎፍቲ ስብከቶም እዙይ ትምግቦም በዚኦም ዝሕጎሱ። ስለዚ ከም ገይሮም እህርፍ እዮም ኣቢሎሞ። ስለዚ ናብ ሮማ ኸይዱ ናብ ሮማ እንተኸደ ልክዕ ካብቱ ዝነገርዎ ንላዕሊ ትበልፅ ኮይና ፀኒሓቶ ብድሕሪ ተሓጉሱ ደስ ኢልዎ ፈትይዎ መሊሱ ክፅሕፍ እንከሎ ኣመሎት ሽንጋ ኢሉ ወሬዴ ብሄሮ ሮሜ ርኢክዋ ለቤተ ክርስቲያን ወኣፍቀርክዋ ከይረኣይ ኣየፍቀራን ኮይንና ዘሎ ሎሚ ደቂ ተዋህዶ ቤተ ክርስቲያን ከይረኣና ኣፍቂርናዮ ከይረኣና ኣፍቂርናዮ ንቅድም ክንሪኣ ይግባእ፣ ካብኡ እንደገና ክንፈልጣ ይግባእ፣ ብድሕሪ ኢና ከነፍቀራ ዝግባአና። ለም ግን ተጋማጢሉና ንቅድም ኣፍቂርናዮ ሽዑ ክንሪኣ ጀሚርና ዘይኸውን። ስለዚ ቅዱስ ጳውሎስ ግን ርእዋ ንቅድም መርሚርዋ ንቅድም
ብድሕሪኡ ፈትይዋ። ደቂ ኦርቶዶክስ ዝኾነ ዘላግፀሎም ወይ ዝኾነ ዝፃወተሎም ዘሎ እዚ ትሽግር ከይረአይዋ ከይመርመርዋ ኣፍቂሮማ እዚ ኣይመፅእን። እዚ ክኸውን ኣይግባእን። ብቅድም ትሪያ ትፈልጣ ከዓ እንደጋና ምርኣይ ጥራይ ኣይኮነን። ሓደ መዓልቲ ቤተክርስትያን እቱው ኢልካ ውፅእ እዚ ምርኣይ ይበሃል። ምፍላጥ ከዓ የድለን። ምፍላጥ ንቅድም ትሪያ ብድሕሪኡ ትፈልጣ ብድሕሪኡ ኢኻ ተፍቅረ። ደቂ ተዋህዶ ሽግርና እዚ እዩ። ኣርባዕተ ወርሒ ይዝምሩ፣ ኣብ ሓምሻይ ወርሒ ኣብ ገለ ትረኽቦም፣ ሰለስተ ወርሒ ቤተክርስትያን ትመላለ ይመላለሱ፣ ኣብ ሻድሻይ ወርሒ ኣብ ገለ ተለዊሶም ይፀንሑካ። ሽግር እያ። ትሽግር እንታይ እዩ? ንቤተ ክርስትያን ፈትዮም ማንበር ኣይረአይዋን፣ ሪኦም ማንበር ኣይፈለጥዋን። ስለዚ ንቤተ ክርስትያን ንቅድም ትሪኣ ድሓር ትፈልጣ ድሓር ትፈትዋ። ምፍታው ሳልሳይ ኣካል እዩ። ስለዚ ቅዱስ ጳውሎስ ነጊሮም እዮም ፅብቕቲ ኢሎም። ኣብኡ ከይከደ ግን ወዲኡ ኣይፈተዋን። ወረይድየ ብሄሮ ሮሜ ኢሉ ርኢክዋ ኣለ ቤተ ክርስትያን። ሽዑ እንታይ ግርም ስራይ ኣፍቀርክዋ ንቅድ ከይረአየ ከይመርምረ ከይተረድአ እታ ማሕበር ኣየፍቀራን። ብወረ ነጊሮም እዮም ፅቡቅ ላ ኢሎም ከይዱ ከዓ ብስነ ስርዓት ርእዋ ሽዑ ኣፍቂርዋ። ንዛ ቃል እዚ ኣምፅኡ እታ መፅሓፍ ዝፀሓፈ ካርዲናል ማለት እየ ቅዱስ ያሬድ ሮማዊ እዩ ሓወይ። እዚ ቃል እዚ ፅሑፍ እዚኣ በይ ንረክቦ? ኣብ ብመምህር ከነፈርግ ብማርቆስ ዝተፃሕፈት ኣብዘይ መንጠቢትክን ኣይተእትዋ ኢድክን ዝብል መፅሓፎም ኣብኡ ክንረክቦ ኢና ወይ ነንብብ እንዳ እምበር ናይ መንበብ ዓቕሚ የለን። ሸጊርና ዘሎ እዚ ኮይ ብመንፈሳዊ ነንብብ። መንፈሳውያን መፅሕፍቲ ስለ ዘየንበብናዮም ዝኾነ ሰፈቆዶ ዝኾነ ኣዳራሽ ከላግሰና ይነብር ኣሎ። ዓለማዊ ፍክሽን መፅሕፍቱን ስለ ዘይንምንንብብ ንእንጀራ ዝኾን ፍልጠት የብልናን። ጉድ ኳይ ተረኺቡ እንታይ ዓይነት ወለዶ እዩ? ሓዲ እንደኳንእቶ እኳስከ እቲ ዓለማዊ ፍክሽን መፅሓፍቲ እኳስክ ነንብብ እሞ ፍልጠት ኣኪብና እንጀራና እኳስክ ክንዕቢ መንፈሳዊ ኣይትረፈና ድሓን። መንፈሳዊ መፅሓፍቲ ነንብብ። ንስጋና ክድግፉና ዝኽእሉ ፍልጠት ክንእክበሎም ንኽእል መፅሓፍቲ ነንብብ። እዚ እዩ ወለዶና። ደቂ ተዋህዶ መወዳእቶም እዚ እዮም። ኣብ ደገ ዝሓመቐት ወለዶ ኮይኑ ዘሎ ዝሓመቐ ወለዶ ኣብ ኣውሮፓ ምፃእ፣ ኣብ ኣሜሪካ ከይድ፣ ኣብ ዝኸድካ ከይቲ ዝሓመቐ ወለዶ ኣብ ኩሉ ዝተረግፀ በቃ ፍልጠቱ ጭንቀት እዩ። ጭንቀት እታ ፍልጠት ወይ እታ ክእለት በዛ ሰዓት እዚኣ ኣብ ዝምዕብል ዓለም መፅኡ ጭንቀት በይንካ ምዝራብ። ስለምንታይ ከምዚ እያ? ስለዚ ቤተ ክርስትያን ስለዘይረአና እያ፣ ከይረአና እያ፣ ከይፈለጥና እያ፣ ስለዘፍቀርና እያ ኣብ ቤተ እግዚኣብሔር ደው ክንብል ዓቕሚ የለን። ቁሩብ መዓልቲ ቁልጭ ንብል ወይ ድማ ማሕ ንብል በድሕሪኡ ኣብ ድቕድቕ ፀላም ንኣቱ ጓል ኣንስተይቲ ትኹን ወዲ ተባዕታይ። ደቂ ተዋህዶ እዚ እዩ። ኣብ ሶሻል ሚድያ እንትመፅእካ ዝጠቀመ ይሰርሑን እምበር ኣብኡ ክነብሑ ትርኢ ውሕ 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 ይብሉ።
ግን ዝጠቅመ ይሰርሑሉ ንስጋ ዮሃንስ ንመንፈስ ዘይሃንስ ክነብሑ ብዙሓት ትርኢኻ ንወገኖማ ይኾኑ ንነብሶማ ይኾኑ ንስግኦማ ይኾኑ ይነብሑ ግን በቃ ፌስቡክ እንተኣትኻ ገለ እንተኣትኻ ገለ እንተረኣኻ ዝነብሕ ብዙሕ እዩ ግን ጣቕሚ ዘይብሉ ምንባሕ እንተኽእል የነቑት ህይወት ዝህብ ብስጋ ብነፍሲ ዝድግፍ ፍልጠት ዝህብ እንተሃልዮም 2% ንበል ንሰብ ዝጠቅም ገለ 2% ይህሉ ይኾኑ ስለምንታይ ዝጠቅም ክትዛረብ ተኮይኑ ብረከኣበ መራኸ ብዙሃን ወፂኢኻ ኣብ መድያ ወፂኢኻ ዝጠቅም ብስጋ ብነፍስ ዝሃንስ ክትዛረብ እንተኮይኑ ክተንብብ ኣለካ ናይ ግድን ንባብ ከድልየካ እዩ ብዙሕ መፅሓፍቲ ክተንብብ ኢኻ ንምንባሕ ግን ምንባብ ኣየድልን ጭንቀት ጥራይ እዩ ዘብል ተጨነቕ ጥራይ ስራሕ ምስኣን ክዓቕልካ መፀበበካ ምንባሕ ያ ጠቅም ኣይኮነ ውሕውሕውሕውሕ ምባል ሽግር የብሉ ስለዚ ኣብ ሚድያ ዝነብሑ ደቂ ተዋህዶ ብዙሓት እዮም ዝነብሓ ደቂ ተባሃዶ ደቂ ኣንስትዮ ተዋህዶ ብዙሓት እየን ዝሃነፅ ግን ውሕዳት እዮም እዚ ዳይ ሽግር ኣይነንብብን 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 ስለዚ ክነንብብ ይግባእ ቅዱስ ጳውሎስ ሮማ ከይወረደ ፈትየያ ኣይበለን ናይ ግዲ ሮማ እዩ ኸይዱ ሮማ እዩ ወሪዱ ቁሪ ተፃዊሩ ሜዲተራንያን ባሕሪ ሰጊሩ ሮማ ብኣካል ተረኺቡ ኣፍታ ማሕበር ተረኺቡ ነታ ማሕበር ርኡ ፈሊጡ ፈትይዋ ስለዚ ደቂ ተዋህዶ ንቤተ ክርስቲያን ንቅድም ረኣይዋ ቅድሚ ምፍታውኩም ረኣይዋ ንቅድም ብድሕሪኡ ፍለጥዋ ብድሕሪኡ ከዓ ኣፍቅርዋ ቤት ምህር ሰንበት ኢልኩም ምስኣትኩም ብድሕሪ ኣይተወፁን ኢኹም ወይ እውን ተነሲሖም ቅዱስ ቁርባን ኢልኩም ተጀሚርኩም ብድሕሪ ኣይትምለሱን ኢኹም ክፀንዑ ኢኹም ዘጋጠመ እንተጋጠመ ሽግር ምሰባት ነስኹም እንዳተረኸብኩም ዝግባኣኩም እንዳወሰድኩም ኣብ ቤት ኣምላኽ ክትነብሩ ኢኹም ሽግር ኮይኑ ዘሎ ዝኾነ ነገር ከይረኣኹም ፈትኹማ ወይ ፈቲናያ ፈቲናያ ንበላ ፈቲናያ ብድሕሪ ገዲፍናያ ከምኡ መሰለኒ ዓራት ብዓራት ኣይኮነን ክርስትና ካብ ሶፋ ናብ ዓራት ካብ ዓራት ናብ ሶፋ ኣይኮነን ጉዕዞ ክርስትና ውረደ ይባ ኣለዎ ውረደ ይባ ኣለዎ ስለዚ ህዝበ ክርስትያን ንቤተ ክርስትያን ንቅድም ንርኣያ ብድሕሪኡ ንፍለጣ ድሕሪ ምፍላጥ ነፍቅራሞ ኣይንምለስን ኢና ስለዚ ቅዱስ ጳውሎስ ከምዚ ይበለ ወሬድየ ብሄረ ሮሜ ብርኢክዋ ለቤተ ክርስትያን ወኣፍቀርክዋ ርኡ ስለ ዘፍቆሮ ንክርስትና ድማ ክሳብ ሞት ስዩፍ ኮነ ውሱን ሃገረ ስብከት ስለ ዘይነበሮ መልእኽታቱ ንመልከት ዕረፍቱ 5 ሓምሌ ዕድሚኡ 74 ዓመት ነበረ ናይ ቅዱስ ጳውሎስ ስብከት ወንጌል ብሰፊሑ ኣብ መልእኽታቱ ስለ ዘሎ ብሓፂሩ ናይ ሞቱ ምስክርነት ጥራይ ከም ዝስዕብ ነዘንቱ ቅዱስ ጳውሎስ ዕለተ ሞቱ ክቐርብ
ቅርብ ቅርብ እንዳበለ ምስ መፀ ነቶም ካብኡ ዘይፍለዩ ዝነበሩ ምእመናን ሃይማኖቶም ከፅንዑ እንዳመኸረ ህይወተይ ኣብዚ ሕጂ ተዳሊለይ ዘሎ ናይ ሞት መፃወድያ ተታሓዛ ክተተርፍ ዘይኮነሲ ንዘለዓለም ህያውያ እንዳበለ ንኔሮን ኣደይ ክቆርፁ እንተ ደኣ ትእዛዝ ትህብ ኮይንካ ኣነ ኻልኣይ ክርአካ እየ። ኣነ ህያው እየ እምበር ምዉት ኣይኮንኩን ኢሉ ደፊሩ ተዛረቦ። ጨካን ኔሮን ግን ወተሃደሮ ተፀዊዑ ቀልጢፎም ክቐትልዎ ኣዘዘ። ክሲጦስን ሊቆስን ድማ ሒዞም እንዳውፅእዎ ከለዉ እዚ ኩሉ ምእንቲኡ መከራ ትቕበለሉ ንጉስኩም ደኣ ኣበይ ኣሎ እንዳበሉ የላጉፅሉ ነበሩ። ቅዱስ ጳውሎስ ግን እቲ ዝበልክዎ ከየስግኦ ኣንቱ ምስሕተት እዝተቐነትኩም ሕጂ እውን ተጣዒስኩም እንተተመለስኩም መሓሸ እንደገና ኣስመሊስኩም ድማ ኣበይ ኣሎ ንጉስኩም ትብል ኣለኹም እምበኣርከስ ኣይትተሃወኹ ደኣ እምበር ንሱስ ከይፅዋዕኹምዎ ክመፀኩም እዩ ኢሉ ናይ ዕለት ሞቶም ሓበሮም። ንሳቶም ግን ቁሩብ ስለ ዝተረድኦም ናብ እምነትካ ክንኣቱ ናብ ዝደለኻዮ ክንከይድ ክንፈትወካ እውን ናብ ምባል በፅሑ። ቅዱስ ጳውሎስ ግን ኣነ ካብ ቅትለትኩም ፈሪሐ ካብ ኢድ እግዚኣብሄር ዝሃድመሉ ነገር የብለይን ኢሉ መልሲ ሃቦም። ከምኡ እውን በዚ ሕጂ ተቐሪቡኒ ዘሎ ሞት ሞይትካ ዝትረፍ እንተ ዝኸውን ከምዚ ትብሉኒ ዘለኹም ምሳኹም ስምምዕ ገይረ ምመለቕኩ ነይረ። እንተኾነ ናይዚ ዓለም እዚ ሞት ደስ እንዳበለኒ እየ ዝቕበሎ ኢሉ መልሲ ሃቦም። እቶም ናይ ንጉስ ሽሞኛታት ድማ ምስ ሞትኩስ ብሂወት ክነብር እየ ማለት ካስ እቲ እትዛረቦ ዘሎካስ እምበርዶ ተስተውዕሎ ኣሎካ ብድሕር ሞት ሂወት ኣሎ ማለትካ ዘይኮነስ ዘረባ እዩ ኢሎም ክኣምንሉ ኣይከኣሉ። ከምዚ ኢሎም ክዘናግዑ ከለው ከድኩም ሞት ጳውሎስ ፈሊጥኩም ምፁ ተባሂሎም ብኔሮን ንጉስ ዝተላኣኹ ክልተ መልእክተኛታት ደበኽ በሉ። ቅዱስ ጳውሎስ ድማ ርእይ ምስ ኣበሎም ዝመሳሰሎም ነገር ስለ ዘይብሉ ብእግዚኣብሔር ክኣምኑ ኣረድኦም። ንሳቶም ግና ልቦም ጌና ተሪሩ ስለ ዝነበረ እንሆ ሕጂ ንስኻ ክትመወት ኢኻ፣ እንተ ደኣ ተንሲእኻ ድማ ትንሳኢኻ ርኢና ንኣምን ኢሎም መለሱሉ። መሊሶም ድማ ናብቲ ንጉስ ከይዶም እዚ መስሓት እዚ ስርሑ ኣይገደፈን፣ ነቶም ወተሃደራትካ ኪሲጦስን ሊቆስን ከይተረፉ እምነቱ ክነግሮም ከሎ ርኺብናዮ ኢሎም ወርሓሶት ኣብፅሑሉ። ኔሮን ንጉስ ድማ ትቕብል ኣቢሉ ወረ እንተ ጸኒሑስ ካልእ ክገብር እዩ ኢሉ ንሓደ ሰያፊ ሕጂ ክሳዱ ቁረጾ ኢሉ ሰደደሉ። ቅዱስ ጳውሎስ ግን ነቲ ሰይፉ ዓቲሩ ዝመጾ ነዚ ኣድኻ ደሊኻ መጺኻ ህንካ ኢሉ ክሳዱ ምስ ኣድነነሉ ሓደ ሰዓት ዝኣክል ገበረ። እዚ ድማ ደንግጹሉ ዘይኮነስ እታ ሰይፊ ጨቢጣ ዝነበራት ኢዱ ቀጥቀጥ ስለ ዝበለት እዩ። እታ ዝሞተላ ሰዓት ምስ በፅሐት ግን ኢድ እቲ ሰያፊ ቀጥ በለት እሞ ክሳዱ መተሮ ርእሱ ንበይና ናብ ምድሪ ነጢራ ወደቐት። ካብ ክሳዱ ድማ
ጠባን ደምን ወፂኡ ነቲ ሰያፊ ተናጢሩ ለኸዮ እቲ ሰያፍ ድማ ዝገበሮን ዝገጠሞን ዝረኣዮን ነቲ ንጉስ ነገሮ እሞ ምስኡ እቲ ንጉስን ምሱን እቲ ንጉስን ምስኡ ዝነበሩ መኳንንትን ደንገፅሉን ተገረሙን። በቲ ዕለት እቲኣ ሰዓት 8 ምስ ኮነ ቅዱስ ጳውሎስ ንንጉስ ኔሮ እንተረኣዮ እሞ ኣነ ጳውሎስ ንስኻ ዝቐተልካኒ እየ ካብቶም ህዝብኻ ድማ ብዙሓት ረኺበስ ናብ እምነት ጎይታይ ኢየሱስ ክርስቶስ ኣእትየዮም እየ ዝመልኩ ከይመስለካ። ኣይመትኩን ንስኻ ግን ናይ ብዙሓን ጻድቃን ደም ስለ ዘፍሰስካ ድሕሪ ቁሩብ መዓልቲ ከቢድ መከራ ክበጽሓካ እዩ ኢልዎ ተሰወረ። ወእምዝ ተመይጠ ወኣጥመቀ ኣዝማዲሁ ለኔሮን ብድሕሪኡ ናብ ኣዝማድ ኔሮን ተመሊሱ ንኣዝማድ ኔሮን ኣጠመቆ ማለት እዩ። ኔሮን ግን ንቅዱስ ጳውሎስ መልክዑ ርእዩ ዘረብኡ ምስ ሰምዐ ብስም ኢየሱስ ክርስቶስ ዝኣምኑ ዘበሉ እሱራትን ምሕረት ገይሩ ፈትሖም። ካብቶም ብክርስቶስ ዝኣመኑ 5 ዝኾኑ ሰባት ድማ ናብቲ መቃብሩ ንፅባሒቱ እናኸዱ ሉቃስን ቲቶን ኣብ ማእኸሎም ድማ ቅዱስ ጳውሎስ ጠጠው ኢሎም ክፅልዩ ጸንሕዎ። ንሕና መፂና ከምቲ ቅዱስ ጳውሎስ ዝበለና ቃል ሃይማኖት ክትነግሩና ኢልና ኢና መፂናኩም እምበር ብኽፍኣት ኣይመፃእናኩም እንበልዎም። ቅዱሳን ኣርድእቲ ክርስቶስ ድማ ቲቶን ሉቃስን ማለት እዩ ዝሃድንዎም ዘለዉ መሲልዎም ፍርሒ ኣሕደሩ። ጽንሕ ኢሎም ግን ብኽፍኣት ከም ዘይመፁ ምስ ተረድእዎም በዚ እንተ ደኣ ኮይንኩም መምፂኢኹም ጽቡቕ ዘይንሱ እዩ ማሕረስና ኢሎም ቃል ወንጌል ኣስፊሖም ነገርዎም። ብድሕርዚ ድማ ቲቶን ሉቃስን ናብ ቦታኦም ተመልሱ። በረኸት ናይ ቅዱስ ጳውሎስ ይኽፈለና። ወስብሃት ለእግዚአብሔር።